እታ ፊልም ሓንቲ ሊዛ ተባሃለት መንእሰይ ናብ ሓደ ሱፐርማርኬት እናኸደት ተላ እናርአየትና ትጅምር። ሊዛ ክትረአ ተላ ኣብ ውጥረት ዘላ ሰብ ትመስል። ናብ ውሽጢ እቲ ሱፐርማርኬት ምስ ኣተወት ድማ ነታ ካሸር ነታ ዓንተዎ ዝገዝኣቶ ናይ ከልቢ መግቢ ንኽትመልሶ ከም ዝመጸት ትዛረባ። ይኹን እምበር እታ ካሸር ክትመልሶ ትኽእል እቲ ዝዓደገቶ ነገር ናይ ጽሬት ጉድለት ምስ ዝህልዎ ጥራይ ከም ዝኾነ ትምልሰላ። ሊዛ እውን እዚ ዘረባ ኣዝዩ የሕርቓ። እዚ ከምዚ ኢሉ ተሎ ድማ ነዚ ዝተጓንፎ ሓደ ኣብ ጥቓ ዝነበረ ኣይደን ተባህለ ጨሓም ወዲ ስቕ ኢሉ እንትዕዘቦ ንርኢ። ጸኒሓ ድማ ሊዛ ናብ ማኪናኣ ተመሊሳ ገለ ብደም ተለኸየ ወረቐት ካብ ማኪና ኣውጺኣ ትድርቢ። ኣብ ተመሳሳሊ እዋን ድማ ሕጂ እውን እቲ ኣይደን ተባሃለ ወዲ ሕጂ እውን ካብ ቀረባ ርሕቐት ኮይኑ ንሊዛ እናተኸታተላ ይርከብ። ብድሕሪኡ እውን ብዝሓዛ ካሜራ ስእሊ ክስእላ ይጅምር። ድሕሪ ገለ ደቓይቕ ሊዛ ናይ ማኪናኣ ናይ ትኪ መውጽኢ ብጎማ ተሓሒዛ ሞተር ማኪናኣ ትውልዕ። ካብኡ እውን ብዙሕ እንተይጸንሐት ሊዛ ኣብ ውሽጢ ተላ እታ ማኪና ብትኪ ክትዕፈን ትጅምር። ካብዚ እውን ሊዛ ኣብ ገለ ውጥረት ከም ዘላን ትንፋሳ ብባዕላ ክተሕልፋ ትፍትን ከም ዘላን ንርዳእ። ልክዕ ህልናኣ ምስ ሰሓተት ግና እቲ ክከታተላ ዘምሰየ ኣይደን መጺኡ ካብ ማኪናኣ እናጎተተ ኣውጺኡ ናብ ማኪንኡ የእትዋ። ድሕሪ ቁሩብ ሰዓታት እውን ክልቲኦም ኣብ ሓደ ተነጸለ ናይ ሕርሻ ገዛ ይበጽሑ። ኣይደን እውን ነታ እስካዕ ሕጂ ሕልናኣ ስሒታ ዘላ ሊዛ ተሰኪሙ ናብ ውሽጢ እቲ ገዛ የእትዋ። ብድሕሪኡ ናብ መደቀሲ ክፍላ ኣትዩ ኣብ ዓራት ኣእዳዋ ይኣስራ። ድሕሪኡ ድማ ንባዕሉ እውን ኣብቲ ዓራት ደይቡ ይድቅስ። ንጽባሒቱ ንግሆ ኣይደን እንቋቑሖ ሰሪሑ ንሊዛ ይወስደላ። ሊዛ እውን ካብ ድቃሳ ምስ ተበራበረት ኣእዳዋ ተኣሲራ ኣብ ጥቓኣ ድማ ዘይትፈልጦ ሰብ ምስ ረኣየት ኣዝያ ትፈርሕ። ካብኡ እውን ነቲ ዝመጽኣላ ቁርሲ ክትበልዕ ከም ዘይትደሊ ትዛረቦ። ብምቕጻል ድማ ሊዛ ኣቦኣ ይደልያ ስለ ዘሎ ንገዝኣ ክትከድ ከም ትደሊ ትዛረቦ። ይኹን እምበር ኣይደን ሓሪቑ እዚ ከም ዘይኮነ ይምልሰላ እሞ ንሳ በዓልቲ ቤቱ ሄለን ስለ ዝኾነት ደጊማ ናብ ገለ ክትከድ ከም ዘይፈቕደላ ይዛረባ። ክሳብ ክንደይ ተስፋ ቆሪጹ ክደልያ ከም ዝጸንሐ እውን ይነግራ። ሊዛ እውን ብዘረባ ኣይደን ተደናጊራ ንሳ እታ ዝብላ ዘሎ በዓልቲ ቤቱ ከም ዘይኮነት ትዛረቦ። ይኹን እምበር እዚ ዝገደደ ንኣይደን የሕርቖ። ኣብ መወዳእታ ድማ ሊዛ ንሳ በዓልቲ ቤት ሄለን ምዃና ተቐቢላ ኣብ ቀረባ እዋን ዝኽራ ከም ዝሰኣነት ትዛረቦ። ድሕሪ መዓልትታት እውን ኣይደን ናብ ናይ መዓልታዊ ስርሑ ምስ ወጸ ኣብ መወዳእታ ሊዛ ድማ ንእሽቶ ንፍስ ይብለላ። ድሕሪ ደቓይቕ ድማ ኣብቲ ገዛ ዝረኸበቶ ቴሌፎን ክትጥቀም ትፍትን። ይኹን እምበር እታ ቴሌፎን ከም ዘይትሰርሕ ትርዳእ። ብድሕሪኡ ብናይ ቅድሚት ማዕጾ ክትወጽእ ትፍትን። እንተኾነ ግን ሕጂ እውን እቲ ማዕጾ ተዓጽዩ ከም ዘሎ ተስተውዕል። ሊዛ እውን በዚ ሓሪቓ ካልእ መውጽኢ ማዕጾ ትደሊ እሞ ኣብ መወዳእታ ነቲ ናይ ድሕሪት ማዕጾ ትረኽቦ። ከም ዕድል ድማ ንሱ ክፉት ኮይኑ ይጸንሓ። ይኹን እምበር ውጽእ ምባላ ክልተ ብትርኢቶም ሓደገኛታት ዝመስሉ ኣኻልብ ብናህሪ እናነውሑ ናብኣ ይጓየዩ። እዚ እውን ንሊዛ ኣዝዩ የሰንብዳ እሞ ንውሽጢ ገዛ ተጓይያ ትኣቱ። ድሕሪኡ ፊልምና ናብ ቅድሚ ሓደ መዓልቲ ትወስድና። ምርኢትና እውን ሊዛ ምስ ሓፍታ ጃኪን ሰብኣይ ሓፍታ ዳንን ክትነብር ንርኢ። እተን ኣሓት ሓንቲ መዓልቲ ተሰማሚዐን ኣይፈልጣን። ብዘይ ምቁራጽ ድማ ይጓየቓ ነበራ። ሊዛ ካልእ ትኸዶ ቦታ ስለ ዘይብላን ጃኪ ድማ ሓፍታ ንህፃን ቆልዓኣ ክትሕብሕበላ ስለ ትደልያ ክልቲአን ንጥቕመን ኢለን ንኹሉ ብትዕግስቲ ይሓልፍኦ ነበራ። ሓደ መዓልቲ ሊዛ ናይ ሓፍታ ናይ ክሳድ መጋየፂ ሰሪቓ ናብ ዝነበራ ናይ ስራሕ ቃለ መሕትት ጉዕዞ ትጅምር። ይኹን እምበር እቲ ናይ ሓፍታ ከልቢ ክስዕባ ይጅምር እሞ ንሳ ድማ ናብ ማኪና ኣትያ ክትከድ ክትብል ሃንደበት ዘይሓሰበቶ ነቲ ከልቢ ትረግጾ። በዚ እውን ናይ በዳልነት ስምዒት ተሰሚዕዋ ብኡ ንብኡ ነቲ ከልቢ ናብ ናይ እንስሳት ሓኪም ትወስዶ። ኣብኡ ድማ እቲ ሓኪም እቲ ከልቢ ቅልጥፍ ዝበለ መጥባሕቲ ከም ዘድልዮ፣ እዚ ድማ 700 ዶላር ከም ዝውድእ ይሕብራ። ሊዛ ግና ክንድኡ ዝኣክል ገንዘብ ስለ ዘይነበራ ነታ ዝሰረቐታ ናይ ሓፍታ ናይ ክሳድ መጋየፂት ክትሸጥ ናብ ሓደ ሹቕ ትኸይድ። እቲ ሰብኣይ እውን ነታ ሒዛታ ዘላ መጋየፂት 450 ዶላር ክገዝኣ ከም ዝኽእል ይሕብራ። ንሳ ግን ተወሳኺ ቅርሺ ከም ዘድልያ ትዛረቦ። እቲ ሰብኣይ ግና ተወሳኺ ገንዘብ ክህባ ዝኽእል ምስኡ እንተደቂሳ ጥራይ ከም ዝኾነ ይሕብራ። ሊዛ ግን ዘረባኡ ፈንፊንዋ ኣይኾነን ትብሎ። ድሕሪኡ እቲ ሰብኣይ ካብኡ ግልስ ምስ በለላ ሊዛ ካብቲ ዲስፕለይ ሓንቲ ሰዓት ትሰርቆ። ካብኡ ድማ እቲ ሰብኣይ ምስ ተመልሰ ነታ ሰዓት ከም ናሃታ ኣምሲላ ብ150 ዶላር ትሸጠሉ። ሊዛ እውን እዚ ወዲኣ ናብቲ ናይ እንስሳት ሓኪም ተተመልሰት ብዘሕዝን መልክዑ እቲ ናይ ሓፍታ ከልቢ ከም ዝሞተ ትፈልጥ። ኣብ ገዛ ድማ ሓፍቲ ሊዛ ጃኪ ናይ ክሳዳ ስለ ዝሰኣነታ ኣዝያ ሓሪቓ ትርከብ። ንሓፍታ ሊዛ እውን ንሳ እያ ሰሪቓትኒ ኢላ ትኸሳ። ይኹን እምበር ሊዛ ገዛ ምስ ኣተወት ብዛዕባ እቲ ትብሎ ዘላ ናይ ክሳድ ትፈልጦ ነገር ከም ዘየለ ተዛሪባ ናብ ክላሳ ትኸይድ። ድሕሪ ቁሩብ ደቓይቕ ድማ ጃኪ ናይ ሊዛ ቦርሳ ተፈተሸት፣ ብዙሕ ሰልዲ ትረክብ። እዚ ነገር እውን ኣዝዩ የሕርቓ እሞ ናብ ሊዛ ከይዳ ክንድኡ ዝኣክል ሰልዲ ካበይ ከም ዘምጽኣቶ ትሓታ። ኣብ መጠረሽታ ድማ ሊዛ ጌጋኣ ኣሚና እቲ ሓቂ ብዛዕባ እቲ ናይ ክሳዳን ብዛዕባ እቲ ከልብን ትዛረብ። ጃኪ ነዚ ምስ ሰምዐት ዝያዳ ሓሪቓ እቲ ከልቢ እቲ ዝተረፈ ብሕታዊ ህያብ ናይ ነፍስሄር ሓወን ማይክ ከም ዝነበረ ምስ ተዛረበታ፣ ንሞት ሓወን ተሓታቲት እውን ባዕላ ከም ዝኾነት እናወቐሰት ሓንቲ መዓልቲ እኳ ዝኾነ ቅኑዕ ነገር ገይራ ከም ዘይትፈልጥ ትዛረባ። ካብኡ ድማ ጃኪ ንሊዛ ብቕልጡፍ ካብ ገዛ ክትወጸላን ዳግማይ ገጻ ክትሪኣ ከም ዘይትደልን ትዛረባ። ኣብ ዝቕጽል ምርኢት እታ ተስፋ ቆሪጻ ዘላ ሊዛ ናብ ናሕሲ ናይ ሓፍታ ገዛ ወጺኣ ንሪኣ። ኣብኡ ኮይና እውን ብዛዕባ እቲ ዝሞተ ሓወን ማይክ ትዝክር። ኣብዚ እዋን እውን ሓወን ካብ ፎቕ ጸዲፉ ዝሞተ ብሰንኪ ናሃታ ጌጋ ከም ዝነበረ ፊልምና ትነግረና። ድሕሪ ቁሩብ ደቓይቕ ድማ ሰብኣይ ሓፍታ ዳናቓ ይመጽእ እሞ ትሕት ኢሉ ንኽትኸይድ ይዛረባ። ኣብዚ ነዋርሕ ስለ ዝነበረት እውን ሕጂ ናሃተይ ትብሎ ነገር ክትምስርትን ስራሕ ክትጅምርን ከም ዘለዋ ይዛረባ። ድሕሪኡ ሊዛ ፍሽኽሽኽ ክትብል ትጅምር። ካብዚ እውን ክልቲኦም ሰባት ሕቡእ ርክብ ከም ዘለዎም ንፈልጥ። ይኹን እምበር ዳን ሕጂ በዚ ዘይበሃል ምኽንያት ንሊዛ በዚ ሕጂ ርክቦም ጠጠው ከብልዎ ከም ዘለዎምን ንሰበይቱ እውን ካብ ልቡ ከም ዘፍቅራን ተዛሪቡ ሓዲግዋ ይኸይድ። ናብ ሕጂ ምስ ተመለስና ኣይደን ካብ ስርሑ ናብ ገዝኡ ምስ ተመልሰ ሊዛ ድማ ዝበሰለት ደርሆ ድራር ተቕርበሉ። ኣይደን ድሕሪ ምብላዑ ናብ ማኪናኣ ከይዱ ፍዮሪ ሒዙላ ይመጽእ። ነቲ ፍዮሪ ምስ ሃባ እውን ድሕሪ እዚ ኩሉ ግዘ ንገዝኣ ስለ ዝመጸት የመስግና። ኣብ ኢዳ ነበረ ገመድ እውን ምስ ፈትሓላ ሊዛ ንእሽቶ ዕረፍቲ ይስምዓ። ድሕሪ ድራር እውን ክልቲኦም ይድቅሱ። ኣይደን እውን ንሊዛ ክራኸባ ይፍትን። ንሳ ምእባይ ምስ ጀመረት ግን በዓልቲ ቤቱ ስለ ዝኾነት ክገብርዎ ግድን ከም ዝኾነ ይሕብራ። ይኹን እምበር ንሳ ደስ ከም ዝብላ፣ እንተኾነ ግን ከምኡ ተገይሮም እቲ ኣብ ከብዳ ዘሎ ቆልዓ ክጉዳእ ከም ዝኽእል ትዛረቦ። ኣይደን ጠኒሰ እየ ስለ ዝበለቶ ኣዝዩ ተሓጒሱ ምንቅስቓስ ናይቲ ህጻን ክሰምዕ ከብዳ ክተናኽፋ ይጅምር። እዚ ተረዲኡ እውን ነቲ ሓሲብዎ ነበረ ነገር ምስ ገደፎ ንሊዛ ብኢዳ ገይራ ክተሐጉሶ ይሓታ። ንሳ ድማ እንተይፈተወት ትገብሮ። ኣብ ዝቕጽላ መዓልትታት ሊዛ በዓልቲ ቤት ኣይደን መሲላ ምንባራ ትቕጽል። ብዙሓት ናይ ምህዳም መደባት ዋላ ተሓንጸጸት፣ ካብኣቶም ግን ዋላ ሓንቲ ክዕወተላ ኣይከኣለን። ሓደ መዓልቲ ኣይደን ናብ ስርሑ ምስ ከደ፣ ሊዛ ናብቲ ናይቲ ገዛ ሽቓቕ ደይባ ሄልፕ ዝብል ቃል ኣብ ርእሲ እቲ ቆርቆሮ ትጽሕፍ። ብድሕሪኡ ናብ ውሽጢ ተመሊሳ ገለ ቅንጥብጣብ ቪድዮታት ናይ ሄለን ትረክብ። ኣብቲ ቪድዮ ሰበይቲ ኣይደን ሄለን ፈረስ እናጋለበት፣ ኣይደን ድማ ቪድዮ እናቐድሐ ይረአ። ብምቕጻል ሄለን ንኣይደን ሰነፍን ጽሉልን ኢላ ትጸርፎ። ኣብ ዝቕጽል ቪድዮ ድማ ሄለን ናብቲ ደቂሱ ዝነበረ ኣይደን ከይዳ ከም ተፍቅሮ፣ ይኹን እምበር ሙሉእ ህይወታ ምስኡ ክተሕልፎ ከም ዘይትደሊ እንትትዛረብ ሊዛ ትርኢ። ድሕሪኡ ምርኢትና ናብ ድሕሪ ገለ እዋናት ወሲዳ ዋላ ኣዋርሕ ተሓለፉ፣ ሊዛ ግና ካብ ናይ ኣይደን ገዛ መዋጽኦ ክትረክብ ኣይከኣለትን። ኣይደን ዳግማይ ንሊዛ ኣእዳዋ ክኣስራ ይጅምር። ሕሉፍ ሓሊፉ ድማ ዋላ እኳ ሊዛ ሽቓቕ ክትጥቀም ተደለየት፣ ንሱ ግና ከይትኸዶ እናፈርሐ ኣብ ክንድኡ ኣብ መደቀሲ ክፍላ ክትሸን ባዞ ይገዝኣላ። ሓደ መዓልቲ እታ ብኹሉ ተስፋ ዝቖረጸት ሊዛ ነቲ ተኣሲራትሉ ዝነበረት ገመድ ብኻራ ክትቆርጾ እንትትፍትን እንተይሓሰበቶ ጻውዒታ ትጎድእ። እዚ እውን ብቓንዛ ክተእዊ ይገብራ እሞ ኣይደን እውን እዚ ሰሚዑ ናብኣ እናጎየ ይመጽእ። ሊዛ እውን ነዚ ዕድል ተጠቂማ እቲ ኣብ ከብዳ ዘሎ ቆልዓ ጉድኣት ከም ዝበጽሖን ብቕልጡፍ ናብ ሕክምና ንኽወስዳን ትዛረቦ። ይኹን እምበር ኣይደን ክወስዳ ኣይፈቐደን። ኣብ ክንድኡ እውን ሓኪም ሒዙላ ንኽመጽእ ይውስን። ድሕሪኡ ድማ እናጎየ ናብ ሓደ ሆልደን ተባህሉ ዝፈልጦም ዶክተር ከይዱ ንበዓልቲ ቤቱ ክርእይሉ ይልምኖም። እቶም ሓኪም ብዝሰምዕዎ ነገር ኣዝዮም ይደናገሩ። ምኽንያቱ ሰበይቲ ሄለን ቅድሚ ዓመታት ጠንጢናቶ ከም ዝኸደት ይፈልጡ እዮም። ይኹን እምበር ኣይደን ምሕጽንታኡ ምስ ቀጸለ፣ ዶክተር ሆልደን ዝኾንኩሉ ክርእዩ ምስኡ ሓቢሮም ንገዝኡ ጉዕዞ ይጅምሩ። ኣብ መገዲ እውን እቶም ዶክተር ንኣይደን መዓልታዊ መድሓኒት ይወስድ ተሃልዩ ይሓትዎ። እንተኾነ እምበር ኣይደን ዋላ ሓንቲ መልሲ ኣይሃቦምን። ብዙሕ እንተይጸንሑ ክልቲኦም ናብቲ ናይ ኣይደን ገዛ ይበጽሑ እሞ ዶክተር ሆልደን ዘይትፍለጥ ጓል ኣብ ውሽጢ ገዛ ምስ ረኣዩ ኣዝዮም ይስንብዱ። ካብኡ እውን ንሊዛ ምስ ረኣይዋ ንኣይደን ቀልጢፉ ከይዱ ውዑይ ማይ ከምጽኣሎም ይእዝዝዎ። ንብሕቶም ምስ ተረፉ ድማ ሆልደን ንሊዛ ምስ ኣዕለልዋ ጅሆ ተታሒዛ ዘላ ጓል ምዃና ተረዲእዎም ንክሕግዝዋ ቃል ይኣትዉ። ኣይደን እውን ብዙሕ እንተይጸንሐ ተባህሎም ማይ ሒዙ ደበኽ ይብል። ዶክተር ሆልደን እውን ንኣይደን ሰበይቱ ኣዝያ ትደሚ ስለ ዘላን ናይ ሜድመይቲ መዐገሲ ስለ ዘድልያን ብቕልጡፍ ሒዞማ ናብ ሆስፒታል ክኸዱ ከም ዘለዎም ይዛረብዎ። ይኹን እምበር ኣይደን ሕጂ እውን ኣይሰማማዕን ምስ በለ ዶክተር ሆልደን ብመርፍእ ወጊኦም ከደንዝዝዎ ብምሕሳብ ክቃለስዎ ይጅምሩ። ይኹን እምበር ዶክተር ሆልደን እርግ ዝበሉ ስለ ዝነበሩ ልቢ ድኻሞም ተላዒልዎም ይሞቱ። ነዚ ዝረኣየት ሊዛ ኣዝያ ትስንብድ። እታ ነበረታ ንእሽቶ ናይ ምህዳም ተስፋ እውን ስለ ዝፈሸለታ ኣዝያ ትሓዝን። ኣይደን እውን ነቲ ናይቶም ዶክተር ሬሳ እናጎተተ ንደገ ኣውጺእዎ ይምለስ። ብድሕሪኡ ንሊዛ ባዕሉ ክሕክማ ከም ዝኽእል ብምግላጽ ናብኣ ይቐርብ። ሊዛ ግን ኣይኾንን ስለ ዝበለቶ ኣብ መንጎኦም ቃልሲ ይፍጠር። ኣብቲ እዋን ድማ ሊዛ ነዚ ዕድል ተጠቂማ ሓኒቓ ሃለዋቱ ተስሕቶ። ቅልጥፍ ኢላ እውን ንባዕላ ኣፍቲሓ ንዕዑ ምስቲ ዓራት ትኣስሮ። ብምቕጻል ድማ ሊሳ ካራ ሒዛ ካብቲ ገዛ ትሃድም። ሃንደበት ድማ እቶም ክልተ ዓበይቲ ኣኻልብ ናይ ኣይደን መጺኦም ከጥቅዕዋ ይፍትኑ። እንተኾነ ግን ንሳ እንተይሰነፈት ነቲ ሓደ ከልቢ በቲ ካራ ወጊኣ ትቐትሎ። እዚ ዝረኣየ እቲ ሓደ ከልቢ እውን ካብ ድሕሪኡ ክቐርባ ኣይደፈረን። ብድሕሪኡ ሊዛ ናብታ ናይ ኣይደን ማኪና ደይባ ካብቲ ቦታ ንምስዋር ትውስን። ይኹን እምበር ነታ ማኪና ምስቲ ናይ ኣይደን ጋራጅ ተላትማ እሞ እታ ማኪና ምንቅስቓስ ትኣብያ። ሊዛ እዚ ዘሕዝን ኩነታት ምስ ረኣየት ብተስፋ ምቑራጽ ስምዒት ዝሕንስሕ ትነብዕ። መማረጺ ስኢና እውን ንውሽጢ ገዛ ክትኣቱ ትውስን። ብንግሆኡ ድማ ሊዛ ናብቲ ዓራት ተኣሲሩ ይጭድር ዘሎ ኣይደን ትኸይድ። ኣይደን ዋላ እኳ ነጻ ክተውጽኦ ተተማሕጸና፣ ንሳ ግና ክትፈትሖ ከም ዘይትኽእል ምስ ተዛረበት፣ ናይ ገዛእ ርእሱ መድሓኒት ክተጥዕሞ ትውስን። ኣብ ዝቕጽላ መዓልትታት እውን ሊዛ ንኣይደን ክትሕብሕቦን ክትምግቦን ትጅምር። ኣብ መጠረሽታ እውን ደላልያ ኣብ ሓደ ካቢኔት ሓደ ፍልይ ዝበለ ቅርጺ ዘለዎ መድሓኒት ትረክብ እሞ፣ እቲ መድሓኒት ንኣይደን ኣብ ትሕቲ ቁጽጽር ከእትዎ እዩ ብዝብል ተስፋ ምስ መግቢ እናሓወሰት መዓልታዊ ክትህቦ ትጅምር። ኣብዚ ግዜ ሊዛ ምስቲ ዝተረፈ ናይ ኣይደን ከልቢ ተላሚዳ ዓርክነት ትምስርት። ሊዛ ነቲ ሓድሽ ህይወታ ክተስተማቕሮ ትጅምር እሞ፣ ድሕሪ ኩሉ ኣብዚ ምጽናሕ ክንድቲ ሕማቕ ከም ዘይኮን ትግንዘብ። ሓደ ንግሆ እውን ኣይደን ካብ ድቃሱ ምስ ተበራበረ ንሊዛ በዓልቲ ቤቱ ሄለን ኣበይ ከም ዘላ ይሓታ። ኣብ ሆስፒታል ድየ እኒሄኹ እናበለ እናገረሞ ተደናጊሩ ክሓታ ይጅምር። እዚ እውን ንሊዛ ኣዝዩ የደናግራ። ካብዚ እውን ኣይደን ብሕማም ኣእምሮ ይሳቐ ከም ዘሎ ንክትርዳእ ግዜ ኣይወሰደላን። ኣብ ጠባያቱ እውን ገለ ሃንደበታዊ ለውጥታት ትዕዘብ እሞ ድሕሪ ሕጂ ከምቲ ናይ ቀደም ነበረ ሕርቃን ዝመልኦ ኣይደን ኣይኾንን ኢላ ተስፋ ትገብር። መጠረሽታ እውን እቶም ክትህቦም ዝቐነየት መድሓኒታት ከም ዝሰርሑ ትርዳእ። ንሱ እውን መጠረሽታኡ ናብ ንቡር ይምለስ። ነዚ ስዒቡ ሊዛ ነቲ ዝተፈጠረ ኩሉ ንኣይደን ትዝርዝረሉ። ኣይደን እውን ጎዲእዋ እንተኾይኑ ይቕረታ ይሓታ። ብምቕጻል እውን ብዛዕባ ናይ ጥዕና ኩነታቱ ምስ ኣረድኣ፣ ሰበይቱ ጠንጢናቶ ካብ ትኸድ ጀሚሩ ነቶም ዝወስዶም ነበረ ክኒናታት ከም ዝሓደጎም፣ እዚ ድማ ነቲ ኣብ ልዕሊኣ ዝገበሮ ነገር ከም ዘስዓበ ይገልጸላ። ብድሕሪኡ ሊዛ ንኣይደን ናብ ሽቓቕ ሒዛቶ ትኸድ እሞ ጭሕሙ ትቖርጸሉ። ድሕሪ ሻወር እውን ሊዛ ብፍቕሪ ዓይኒ ክትጥምቶ ትጅምር። ካብ ዝሓሰበቶ ንላዕሊ እውን ንእሽቶ ምዃኑ ትርዳእ። ካብታ ሽዓ እዋን እውን ክልቲኦም ክሰማምዑ ይጅምሩ። ይኹን እምበር ሕጂ እውን ኣይደን ሕማሙ ተላዒልዎ ከየጥቅዓ መታን ናብ ዝተንቀሳቐስዎ ኩሉ ኢዱ ትኣስሮ ነበረት። ሓደ መዓልቲ እውን ኣይደን ብዛዕባ እቲ ካልኣይ ከልቡ እንትሓታ፣ ሊዛ እቲ ካልኣይ ከልቡ ብህይወት ተስፋ ቆሪጹ ንባዕሉ ከም ዘጥፍአ ፍጥር ኣቢላ ትዛረቦ። መዓልትታት እናሓለፉ ከይዶም እውን ክልቲኦም ዝያዳ ምቅርራብ ይቕጽሉ እሞ ኣይደን ከኒናታቱ እስካብ ዝወሰደ ንቡር ሰብ ከም ዝኾን ትርዳእ። መዓልቲ ካብ መዓልቲ እውን ክተፍቅሮ ትጅምር። ንሱ እውን ብተመሳሳሊ ኣብ ልዕሊኣ ስምዒት ከሕድር ይጅምር። ሓደ ምሸት እውን ሊዛ ንኣይደን ናይ ድቃስ መድሓኒት ኣውሒጣ ጽቡቕ ድቃስ ክወስዶ ምስ ገበረት፣ ኣብ ከውታ ለይቲ ተሲኣ ጉድጓድ ፍሒራ ነቲ ናይቶም ዶክተር ሬሳ ትቐብሮ። ይኹን እምበር ንሱ ጌራ ተይወደአት ሓንቲ ማኪና ናብቲ ገዛ ትመጽእ። ሊዛ እውን ኣብ ዘላቶ ትሕባእ። ብድሕሪኡ እውን ብዝገርም መልክዑ እቲ ብማኪና ዝመጸ ሰብ እታ ንኣይደን ጠንጢና ትኸይዳ ዝነበረት ሄለን ምዃና ትርኢ። ካብኡ ድማ ሊዛ ነዚ ምስ ረኣየት ሰላም ንክትብላ ትመጽእ። ሄለን እውን ካልእ ጓል ምስ ረኣየት ኣዝዩ ይገርማ እሞ ሊዛ ዓርኪ ኣይደን እየ ብምባል ንባዕላ ተላልያ። ብድሕሪ እዚ ሄለን ንውሽጢ ገዛ ትኣቱ። ኣብኡ ድማ ኣይደን ኣእዳዉ ተኣሲሩ ምስ ረኣየት ኣዝያ ትስንብድ። ኣዝያ ሓሪቓ እውን ንሰብኣየይ እንታይ ኢኺ ጌርክዮ ብምባል ክትጭድረላ ትጅምር። ሊዛ ግና ተገልቢጣ ከመይ ዝሓመመ ሰብኣይ ሓዲጋ ከም ዝኸደት ኣልዒላ ክትወቕሳ ትጅምር። ቀጺላ እውን ከመይ ብድሕሪኣ ናብ ጽሉል ከም ተለወጠን ነቶም ናይ ስድራኡ ዶክተር እውን ከም ዝቐተሎም ትገልጸላ። ይኹን እምበር ሄለን ሕጂ እውን ብዛዕባ ሰብኣያ ገዲሽዋ ከም ዘይፈልጥን ሕጂ እውን ተኾነ ከም ዘይግድሻን ሕጂ ዝተመለሰትሉ ብሕታዊ ምኽንያት እውን ነዚ ገዛ ኢላ ከም ዝኾነት ትዛረባ። ካብኡ እውን ክልቲኤን ንእሽቶ ይጓየቋ እሞ ሊዛ መጠረሽታኡ ብሓጺን ወቂዓ ተውድቓ። ብድሕሪኡ እውን ኣብቲ ተኳዕተ ጉድጓድ ኣብ ጎኒ እቶም ዶክተር ምስ ህይወታ ተላ ትቐብራ። ኣብ ልዕሊኣ እውን ሬሳ ናይቲ ዝሞተ ከልቢ ጌራ ነቲ መቓብር ትደፍኖ። ንጽባሒት ንጉሆ ኣይደን ኣብ ድቃሱ ተሎ ድምጺ ሰበይቱ ሰሚዑ ከም ዝነበረ ይዛረባ። ንሳ ግና ብሕልሚ ልቡ ከም ዝኾነ ተዛሪባ መዓልታዊ ዝወስዶ ከኒና ትህቦ። ድሕሪ ቁሩብ ደቃይቕ ኣይደን ናይ ሰበይቱ ማኪና ኣብ ቅድሚ ገዝኡ ርእዩ ኣዝዩ ይስንብድ። ንሊዛ እውን ብዛዕባ እታ ማኪና ይሓታ። ንሳ ግን እታ ማኪና ንሳ ኣብዚ ካብ ትመጽእ ጀሚራ ኣብኡ ከም ዝነበረት ትገልጸሉ። ኣይደን እውን ኣዝዩ ይደናገር። ይኹን እምበር ካልእ ዋላ ሓንቲ መማረጺ ስለ ዘይነበሮ ንኽኣምና ይመርጽ። ሊዛ እውን ቅጽል ኣቢላ ንሰበይቱ ሄለን ሙሉእ ንሙሉእ ክርስዓ መታን ነታ ማኪና ካብዚ ከርሕቕዋ ከም ዘለዎም ትዛረቦ። ኣይደን እውን በዚ ሓሳብ ምስ ተሰማምዐ ሊዛ መጠረሽታኡ ነቲ ኣሲራቶ ነበረት ኢዱ ትፈትሐሉ። ድሕሪ ቀትሪ እውን ክልቲኦም ነታ ናይ ሄለን ማኪና ሒዞም ካብቲ ቦታ ይርሕቁ። ድሕሪ ቁሩብ ጉዕዞ ድማ ሓደ ፖሊስ ንፈተሻ ጠጠው የብሎም። ካብኡ እውን እቲ ፖሊስ ብዛዕባ እቶም ደሃዮም ተሳኢኑ ዘሎ ዶክተር ሆልደን ዝፈልጥዎ ተሃልይዎም ይሓቶም። ኣይደን እውን ተደናጊሩ ቅድሚ ሰሙናት ርእይዎም ከም ዝነበረ ይዝክር። ሊዛ ግና ኣብ መንጎ ኣትያ ዶክተር ሆልደን ናይ ስድራ ቤቶም ዶክተር ከም ዝነበሩ፣ እንተኾነ ግን ንሶም እውን ካብ ዝርእይዎም ነዊሕ ከም ዘቑጸሩ ትዛረብ። ካብኡ እውን ሊዛ ብዛዕባ መንነታ ምስ ተሓተተት በዓልቲ ቤት ኣይደን ሄለን ምዃና ትዛረብ። ኣብ ዝቕጽል ምርኢት ሊዛን ኣይደንን ነቲ ገዝኦም እናሓደስዎ ንሪኦም። ብሓንሳብ እውን ሕጉስ ዝኾነ ህይወት ይጅመሩ። ምርኢትና ቀጺላ ናብ ድሕሪ ገለ ኣዋርሕ ትወስደና እሞ ነፍሰ ጹር ሊዛ ኣብቲ ቀጽሪ እቲ ገዛ ካብዚ ናብቲ እናበለት ንሪኣ። ብዙሕ እንተይጸንሑ እውን ክልተ መርመርቲ ፖላይስ መጺኦም ምስ ኣይደን ክራኸቡ ከም ዝደልዩ ይዛረቡ። ሊዛ እውን ሰብኣያ ኣብ ስራሕ ከም ዘሎ ምስ ተዛረበቶም ብዛዕባ እንታይ ከዛርብዎ ከም ዝመጹ ትሓቶም። ንሶም እውን ብዛዕባ ምጥፋእ ሄለን መርመራታት ይገብሩ ከም ዘለዉ ይምልሱላ። ካብኡ እውን ንዙርያኦም ክፍትሹ ንክትፈቕደሎም ይሓትዋ። ሊዛ እውን ዘይፈተወት ትሰማማዕ እሞ ንሶም እውን ክምርምሩ ይጅምሩ። ኣብ መረባ እቲ ገዛ ድማ ሓድሽ ዝተኳዓተ ሓመድ ረኺቦም ክኩዕትዎ ይጅምሩ። እንተኾነ ግን ንእሽተይ ኩዕት ምስ ኣበሉ ናይቲ ከልቢ ሬሳ ይረኽቡ። ሊዛ እውን በዚ ዕረፍቲ ይስምዓ። ኣብ ናይ መወዳእታ ምርኢት ፊልምና እውን እዋናት ሓሊፎም ሊዛ ወዲ ከም ዝወለደት ንርኢ። ኩሎም እውን ኣዝዮም ሕጉሳት ይመስሉ። ኣይደን ከመይ ጨጉሪ ርእሱ ናይ ወዱ ቀይሕ ክኾን ከም ዝኸኣለ ናይ ኩሉ ግዜ ሕቶኡ እዩ። ምኽንያቱ ዋላ ሓዲኦም እኳ ከምኡ ዓይነት ሕብሪ ጨጉሪ የብሎምን እዩ። ይኹን እምበር ሊዛ ምናልባሽ ካብ ናይ ሓዲኦም ዓሌት ተወሰደ ክኾን ከም ዝኽእል እያ ትዛረቦ። ኣይደን ግን ዓሻን ገርህን ስለ ዝነበረ ኩሉ ግዜ ምስ ኣመና እዩ። እንተኾነ ግን ንሕና ኣቦ እቲ ቆልዓ ሰብኣይ ሓፍቲ ሊዛ ነበረ ዳን ምዃኑ ኣንዳዕዲዕና ንፈልጥ ኢና ኢለ ተስፋ ይገብር። ዘይሩ ዘይሩ ግና መጠረሽታኡ ኩሎም ሕጉሳት ምዃኖም እዩ ዘገድሰና እሞ ፊልምና ኣብዚ ንዛዝም።